በአንጻረ መስቀል ቀዊሞ ዮሐንስ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አመላ ዓለም እትርከቡ አመንቲ ኦርቶዶክስ ተዋህዶ ቤተ ክርስቲያን እንኳን ለናይ ጎይታና መድኃኒትና ኢየሱስ ክርስቶስ ሰሙነ ሕማማት እንዝክረሉ መዓልቲ እንዝክረሉ ሰዓት ኣብፅሐና እግዚአብሔር ኣብዚ ዘለኹምዎ ሰላም እግዚአብሔር ይብፅሕኩም። ክቡራን ተኸታተልቲ ትንሣኤ ገዳማት ዩቲዩብ ቻናል ደጊመ እንኳን ኣብፅሐኩም። ያው እዚ ሰሙነ ሕማማት እዙይ ስግዳና ተቐቢሉ ጾሙና ተቐቢሉ ንስሐና ተቐቢሉ ናብ ብርሃነ ትንሣኤኡ ንኸብፅሐና ከምኡውን ሓጢኣትና ንኸሓድገልና ቅዱስ ፍቓዱ ይኹነልና። ካብዚ ብምቕፃል ልማዓንቲ እንሪኦ ሰሙነ ሕማማት እንታይ እዩ? ሰሙነ ሕማማት ዝበሃሉ ንመን እዮም? ኣብ ሰሙነ ሕማማት ስግደትን ትርጉምን እንታይ እዩ ዘሎ? ንመን ኢና ንሰግድ? እቶም እንሰግዶም ቃላት እነልዕሎም ቋንቋታት ከናይ መን ቋንቋ እዮም? ካብ ምንታይ ዝመፁ እዮም? ዝብል ሕፅር ብዝበለ መልክዑ ንሕና ክንመሃረሉ ስለ ዝግበአና ፈሊጥናዮ ክንሰግድ ፈሊጥናዮ መሓረና ክንብል ንመን ንሰግድ ከም ዘለና ንመን ንፅዋዕ ከም ዘለና ክንፈልጦ ስለ ዝግባእ በዚ እየ ልማዓንቲ መፅኦኩም ዘለኹ። እግዚአብሔር አምላኽ ንዓይ ተናገረ አንደበት ንዓኹም ደሞ ሰማይ እዝነ ልቦና ንኽዕድለኩም ሰሚዕኹም ናይ 30 ናይ 60 ናይ 100 መፍረይቲ ክትኾኑ እግዚአብሔር ቅዱስ ፍቃድ ክኾነልኩም እናጠየቅኩ ቅድሚያ መጀመሪያ ግን ነዚ ቻናል እዙይ ቤተሰብ ዘይኮንኩም ሰብስክራይብ እናበልኩም ቤተሰብ ዝኾንኩም ደሞ ላይክ ሼር ኮፒኒንግ እናበልኩም ናብ ኩሉ ክባፃሕ ድጋፍኩም ኣይፈለየን እናበልኩ ናፍቲ ዋና ናይ ልማዓንቲ ፕሮግራምና ክንኣቱ ኢና። ዝምህር ዝግስፅ ዝናገር ዝትርጉም እግዚአብሔር እዩ። ኣብ ሰባት ሓዲሩ ከም መሳርሒ ደቂ ሰባት ኮይኖም ይቐርቡ። ዋና ዘናገር ግን ናይ እግዚአብሔር ሓይልን እግዚአብሔር መንፈስ ቅዱስን እሞ ሕዚ እውን ደጊመ ንዓይ ተናጋራይ ልሳን ንዓኹም ደሞ ሰማይ እዝነ ልቦና ይዓድልኩም። ሰሙነ ሕማማት እንመን እዮም? ናይ ሰሙነ ሕማማት ትርጉምን ስግደትን። ሰሙነ ሕማማት ጎይታናን መድኃኒትናን ኢየሱስ ክርስቶስ ስለ ወዲ ሰብ ክብል ዝተቐበሎ መከራ ስቃያትን ሞትን ዝዝከረሉ ቅዱስ ሰሙን እዩ። ናይ ጎይታና ናይ መድኃኒትና ኢየሱስ ክርስቶስ ስቅያት፣ ስቅላት፣ ግርፋት፣ ውርደት ናይ ጸሓፍቲ ፈሪሳውያን ምራቅ ዝተፍእሉ ንዓና ኸብል ዝተቐበሎ መከራ ንዓና ክኽሕስ ኣብ ቅድሚ ጲላጦስ ቀሪቡ ንሱ ሰማይን ምድርን ዝፈጠረ ዳኛ ሓያላ ንናሃሎ ኣብ ቅድሚ ጲላጦስ ፈሪዱ ጠጠው ኢሉ ፍርዱ ክቕበል ጠጠው ከም ዝበለ እንዝክረሉ ሰሙን እዩ። ሰሙን እዚ ቅድስና ዝህበና ሰሙን እውን እዩ። ናይ ነብስና እነብርትዐሉ ስጋና ዝደኽመሉ ነብስና ትብርትዐሉ ሰሙን እዩ። ፍልይ ዝበለ ካብቲ ናይ 40 ጾም ዝነበረ ፍልይ ዝበለ ጾም እንጾመሉ ክሳብ 11 ክሳብ 12 ክሳብ 1 ሰዓት ናይ ምሸት እውን እንጾመሉ ተተኻኢሉ እውን ሰባት ትማሊ ሆሳእና በሊዖም ትንሣኤ ዝበልዑ ኣቦታት ኣለውና። ገሊኦም እውን ሓሙስ በሊዖም ትንሣኤ ዝበልዑ ኣለውና። ገሊና ከዓ ኣቕምና ከም ዝፈቐዶ ስግድ ውዒልና ምሸት ኣቕምና ከይበዝሐ ካብ ዝኾነ ጥልላት ነፃ ዝኾነ ምግቢ ካብ መስተ ካብ ኩሉ ተቆጢብና ናይ ጎይታና መድኃኒትና ኢየሱስ ክርስቶስ ሞትን መከራን ግርፋቱን እንዝክረሉ ሰሙን እዩ። መዓልትታት ወይ ከዓ ሰሙነ ሕማማት ትርጉሞም ሶኒ እንተሪእና ሶኒ መቅሰፍተ በለስ ወይ ከዓ መርገመ በለስ ጎይታ ኢየሱስ ክርስቶስ ቆፅሊ ጥራይ ዝሓዘት በለስ ምስ ረኸበ ካብ ቢታንያ እናኸደ እናሃሎ ነዛ በለስ ምስ ረኸበ ረጊምዋ እዩ።
زين رخو عم ماتيوس ونجل معرف 21 قصر 18 ملو بملو كنرخو نخيلنا مالتي ንምንታይ እዩ ቆጽሊ ዘይብላ በለስ ማለት ምግባር ዘይብሉ ሃይማኖተኛ ማለት እዩ ጾም ጸሎት ፍቅሪ ምጽዋት ዘይብሉ ሃይማኖተኛ ዝብል ሰብ ማለት እዩ ቆጽሊ ዘይብላ በለስ ማለት ከምታ በለስ ፍረ ዘይ ከምታ ቆጽሊ ጥራሕ ፍረ ዘይብላ በለስ ደቂ ሰባት እውን ንሕና ሃይማኖተኛታትና ንሕና ክርስቲያንና ናበሎም ግን ምንም ዓይነት ምግባር ዘይብሎም ጸሐፍቲ ፈሪሳውያን ቤተ እስራኤል በለስ ብሎም በለስ ዘይብየ ቤተ እስራኤል ውእቱ ከም ዝብል ቅዱስ ያሬድ በለስ ዝበሃል ዘሎ እቶም ምግባር ዘይብሎም እስራኤላውያን እዮም ንሕጂ ደሞ ሕዚ ኣነ ንስኻትኩምን ምግባር ዘይብሉ ሃይማኖት ሒዝና እንብል ክንዲ ቤተ እስራኤል እንትካእ ሰባት ኢና ስለዚ ቆጽሊ ጥራሕ ዘለዋ በለስ ከይንኸውን ፍረ ክንፈሪ ኣብዚ ሰሙን ሕማማት እዚ ፍረ ፍሪና ክንራኸብ ክንርከብ እዩ ዝግበአና ማለት እዩ እቲ ካልኣይ ቤተ መቅደስ አንጾሆተ ቤተ መቅደስ ይበሃል አንጾሆተ ቤተ መቅደስ ማለት ቤቴስ ቤተ ጸሎት ሰመዩ አንትምስ ረሰይክምዎ በአተ ሰረቅት ወፈያት ናተይ ቤተ መቅደስ ናተይ ገዛ እንሆ ናይ ጸሎት ቤት እዩ ነይሩ ንስኻትኩም ግን ናይ ዕዳጋ ናይ ምውጋይ ናይ ምጉሓሓል ጌርኩሞ ናይ ርግቢት መሸጢ ናይ ጣል ናይ ባግ ናይ እንስሳ መሸጢ ጌርኩሞ ወይሉ ኣብዛ መዓልቲ እዚኣ ብጭጉራፍ ገይሩ ዝነበረ ወገፍታ ኣማኣዳቲሆም ለመወለጣን ኩሉ ዝነበረ ተደርዲር ዝነበረ መደርደሪ ናይ መሸጦም ዝነበረ ዘፈራረሰሉ ቤተ መቅደስ ዘንጽህል እዩ ቤተ መቅደስ ዝበሃል ዘሎ ኣብቲ ግዚኡ ዝነበረ እቲ ምኩራብ እዩ ቤተ መቅደስ ግን ንፍጻሚኡ እታ ኣማናዊት ዝኾነት ቤተ ክርስቲያን እያ ካልኣይ ደሞ ቤተ መቅደስ ዝበሃል ዘሎ ዋና ወዲ ሰብ እዩ ምክንያቱ ወዲ ሰብ ውሽጡ ናይ እግዚአብሔር ምሕደር እዩ ግን ከዓ ናይ እግዚአብሔር ምሕደር ምዃን ገዲፉ ናይ ሰይጣን ምሕደር ዝገበረ ሰብ መሊ እዩ ስለዚ ከምቲ ኣብቲ ቤተ መቅደስ ግፍታ እየ ዝተገበረ ንሕና እውን ከይንግሰጽ ምእንቲ ቤተ መቅደስና ወይ ከዓ ልቦናና ብዓርስና ቀዲምና ምክንያቱ ኣብቲ ናይ መጨረሽታ ግዜ ከምቲ ነቲ ቤተ መቅደስ ነቲ ምኩራብ ዘንጽሖ ማለት ፈራሪስዎ ነቶም ናይቶም ኣይሁድ ዝነበረ ዕዳጋኦምን ዝነበረ ጥሪቶምን ኩሉ በታቲኑ ወይ ስለዚ ንሕና ቤተ መቅደስ ክርስቶስ ተባሃልና ደሞ እንድሕራ ቤተ መቅደስነትና ረሲዕና ቤተ ኣጋንንት ተኾይና ኣብ ምጽኣት ክንፍረድ እንከለና ናብ ሲኦል ናብ ገሃነም እሳት ከይንኣቱ እንጥንቀቐሉ መዓልቲ ንዕኡ ዘኪርና ፍጹም ቤተ መቅደስ ኮይና ንኽርከብ ንዝክረሉ መዓልቲ እዩ እቲ ካልኣይ ሰሉስ እዩ ሰሉስ እንታይ እዩ እንተኢልና ናይ ሕቶ መዓልቲ ናይ ሕቶ መዓልቲ ማለት እንታይ እዩ ጸሓፍትን ፈሪሳውያንን ንጎይታና ንመድሓኒትና ንኢየሱስ ክርስቶስ ብዙሕ ሕቶታት ዝፈተኑልን ንሱ ድማ ብጥበብ ዝመለሰሉን መዓልቲ እዩ እዙይ ንሪኦ ኣብ ማቴዎስ ወንጌል ምዕራፍ 22 ቁጽሪ 15 ንረኽቦ ኢና ኣብዚ ንሕና ኣብዚ ክርስቶስ ኣምላኽና ኣብ ቅድሚ ጸሓፍቲ ፈሪሳውያን ሕቶ ተሓቲቱ መኽሰሲ ዝኾን ሕቶ ኾነ ኢሎም ኣዳልዮም እንተሓትዎ እንተለዉ ንሱ ከዓ ንኣይሁዳውያን ንገሊኡ ንሕቶ ዝሓተትዎ ብሕቶ ይምልሶ ንገሊኡ ከዓ እሱኽ ይብል ንገሊኡ ደሞ ይምልሶ በዚ ብጥበብ እናመለሶ ስለዚ ንሕና እውን እዛ ዓለም እዚኣ ትፍትነና ፈተና እዛ ዓለም እዚኣ ተምፀልና መከራ እዛ ዓለም እዚኣ ፍትወተ ስጋና ዘምፀ መከራ ብጥበብ ጌርና ክንሓልፎ ከም ዝግበአልና ብጥበብ ጌርና እዛ ዓለም እዚ እንተይ ተሰሓሓትና እንተይ ተባኣስና እንተይ ተናቆርና እንተይ ሓመና እንተይ ተቀየምና ንኽንነብር እንምሃረሉ ዕለት እዩ ዕለተ ሰሉስ ኣብዚ ስግዳን እዚ ክንዝክርን ከለና ብጥበብ ንሰይጣን ብጥበብ ጌርና ንኽነሽንፎ ክርስቶስ ኣምላኽና ንጸሓፍቲ ፈሪሳውያን ብጥበብ እናገበረ መልሲ ይምልሰሎም ከም ዝነበረ ንሕና እውን ብጥበብ ጌርና ሰይጣንን ንሰራዊቱን ንፈተውትን ክንስዕሮም ከም ዝግበአና እንዝክረሉ መዓልቲ እዩ ረቡዕ ሳልሳይ ረቡዕ እዩ ረቡዕ ምክሪ ኣይሁድ ዝሰመረሉ ወይ ከዓ ምክሪ ኣይሁድ ዝተወደሉ ኣይሁድ ንጎይታና መድሓኒትና ኢየሱስ ክርስቶስ ክቐትልዎ ዝተማኸረሉን ይሁዳ ኣሕሊፉ ብገንዘብ ንኽሸጦ ንጎይታና መድሓኒትና ኢየሱስ ክርስቶስ ዝተስማዕምዐሉ
معالتي مالتي وزين نرخو ماتيوس وانجيل عرف 26 قصر 14 بقلص نرخو إنا بسفيح تنيونا سلازي أوزي يهودا نممهرو نقويتو نفتاريو بزي ربح أرشي بسالاسة أرشي مسا يهود تسمع عميو أنا سعيمة خاتحزلكم يه أنا نعو خيدة سجيدة سلام مسولكو الدحري مسيحهم حازو ويلو يهودا تماخيرو مسا يهود مصحفت فريساويان مسليك أنا كهنات تماخيرو نقويتو أحلفو نخذلا زود إلا معالتي مسا يهود مخرز تسمع معلو معالتي إيو مالتي سلازي أوزي السجدة زي كنذكر كلنا نحنا وين كم يهودا خين خون شيتي ولدنا شيت هيمانتنا شيت فتارينا خين خون شيت هيوتنا خين خون اتبيت مقدس تبع هذا بيتنا سونتنا اتي انتم اوتو تاوت لمنفس قدس نسخاتهم اي منفس قدس محدر يكون كم زلنا قدس باولس ات محدر منفس قدس زخونه هنصا سلاسي سونتنا كم يهودا كاين ركس كم يهودا كاين شاطو تطنقنا نخنبر محارنا حلونا نالنا إن ذكرنا إن سجدلو معالتي روع مالتي ترابع حموسي حموس قالت حموسي بهال ويكعا كفتن سمون حمامات زخونا حموس قالت حموس ناتبهالوني صوا ويتا مس دق مزامرتو ويكعا ويتانا مدحنتنا يسوع كريستوس مس حوارياتو فاسيكا إلو مس حواريات كوينو مغبي زبلعلو ايو زي مالت مستير قربان زسرعلون ندق مزامرت مستير صباح زقرس سغاي زيو صباح زفسس دميون زيو نسريه حطيات نزل عالم هيوت زبهو نزل عالم دحنه زوهو عالمنا قدس زنبر صباح زفسس دمي صباح زقرس سغاي زيلون حواريات مستير قران زرئيلي እንደገና ሐዋርያቱን ንደቀ መዛሙርቱ እግሩ አጋሮም ዝሐጸበሉን መዓልቲ ማለት አዚን ረኹ አም ዮሐንስ ወንጌል ምዕራፍ 13 ካብ ቁጥር 1 ጀሚርና ክሳብ 15 ዘሎ ሙሉ እንተንዩናዮ በቀጣው ክንርዶ እንኽእልና አውዚ ምስጢረ ቁርባን ርእዩ እትጽባሕ ዝቁረስ ስጋይ እትጽባሕ ዝፈስስ ደመ ዓለም ዝቅድስ ዕለተ ዓርብ ዝፈስስ ደመ እዚ እዩ كواحدهم دم حادة زت حزننا كواحدهم حادة من يهودا تمال روع مخرج فصم يهودا كريستوس عمل خنا كل سلاز ردعو ما أمره هو عسل زخانة ملكوت استوحد والسجاف فصم عمل فصم سلاز زخانة يهودا مسا يهودا استسمع مع سلاز فلت كواحدهم كعصا حلف زهبن النهاية مسألة شعو يهودا أنا نو للي كتبيه أنا ديه بعد خاتب للخا إلو زملسلو زجلسلو نيهودا تنقل زفلت قل معالتي نيهودا تنقل إني مخان نيهودا زتوارد قل معالتي أتخيل أجار دك مزامرت محساب إمكات زهاو دك مزامرت حواريات قويتانا مدحنتنا يسوع كريستوس مع زي متطمي أمزل بزح تتاتي مثل بزح تون يمثل مالتي مع زي متطمي أمتلنا حاموس يوم تطمي حاموس يوم مسحات ملء إمكات كوين اللهم እንደገና ውዚ ትሕትና ውን መሃረል ወይታና መድኃኒትና ኢየሱስ ክርስቶስ ነቶም ተማሃሩ ነቶም ደቀ መዛሙርትና ሐዋርያ ትሕትሉ ኣብ እግሮም ወዲቁ ሓጺዎ ከመዝ ንገሩ ወከመዝ ግበሩ ከምዚ ኣነ ዝገብረ ዘለኹ ግበሩ ኣነ ከም ዝመሃርኩኹም ከኣመሃሩ ኢሉ ንሐዋርያት ስርዓተ ትሕትና ዘምሃረል እዩ ነዚ እውን ቅዱስ ያሬድ ኣቦና ከምዚ ናበለ ዝዝም ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሃሮሙ ጥበበ ሃሌሉያ ናበለ ቅዱስ ያሬድ ዝዝምረሉ ነዚ እዩ ሐዋርያቱ ሐጸበ ጥበቡን መሃሮም ትሕትና መሃሮም ከመይ ገይሮም ከም ዝኸዱ ኩሉ ኣብዚ ዓለም እዚ ከመይ ገይሮም ከም ዝነበሩ
كما يجيروم نوانجل كم زسفحفحو كما يجيروم قدوس قربان كقرو خمزلهم كما يجيروم ني زموصو تولدي ሃይማኖት كما يجيروم كم زمهرو ጥበብ ዘመሃሮም እንደገና ከዓ ክንደቦን ክንደኖን ኮኖም ምክንያቱ አቦኦም ምን ሓዲጎም ንዕኡ ስለ ዝተኸተሉ ወመሃሮም ጥበብ ከዓ መሃሮም ይብለና ማለት እዩ ስለዚ ናይ ትሕትና መዓልቲ እያ ሐሙስ ናይ ትሕትና መዓልቲ እዚ ኣብ ዮሐንስ ወንጌል ምዕራፍ 13 ካብ ቁፅሪ 1-15 ንሪእየሉ ስለዚ ትሕትና ክህልወና ኣሎ ክንሰግድ ከለና ሕዚ ምስ ትዕቢትና ምስ ቂምና ምስ በቀልና ምስ ዝሙትና ምስ ኩሉ እንተደኣ ንሰግድ ኮይናሲ ትሕትና ዘይብልና እንድሕር ንሰግድ ኮይና ክርስቶስ ኣምላኽና ግን ትሕትና ያምሂሩ ንሃርያት ትሕትና የርእይዎም ስለዚ ንሕና እውን ብትሕትና ክንሰግድ ኣለና ሰብ በዲልና እንተ ነርና እውን ሰብ በዲለ ይቅር በለለይ ናበልና እናነባዕና እናሓዘና ናይ ግርፋቱ ናይ ስቕለቱ ናይ ሕማሙ እናዘከርና ክንሰግድ ይግበአና ትሕትና ክነርኢ ይግበአና بطبب زعالم زي كنحالف يقبلنا عالم كي تسطمنا حجزنا حيل هبنا نبلنا نفت أرينا نلمون اللي معالتي عربي السؤالات يبها عربي السؤالات مالت انتهي مالتيو ويتانا مرحانيتنا يسوع كريستوس كبر مسجانا نمسحيو نعلم نمدحان أبكرانيو ويكعام ما أخل عالم زخونات استسقل اللان زموت اللان علاتيه ماتيوس وينجل 27 معرف نرى قلتنا مرحلتنا يسوع كريستوس عم مسكال قدمي مسكال إنان قالاتعو ندحريتن نقدميتن حيالات ازدوحلو الناقوتوتو قال يوم نقدميت يدفعوه تمناي قدميت كعان ندحريت يدفعوه تمناي صقام يمان يدفعوه تمناي يمان صقام يدفعوه بحالنجي ناوقعو كربيز بحال مرير مستحموت بحال مستمجج مستناستيو كلهم تأكيوم انتفتاف انتفناولو ركوس زخانة من ركوس زخانة انتفتاف انتفناولو ناوقصو اسكدعا أملاخيات بالزلخا اسكدعا خوزي دحان الناولو ناتزاواتو ناتمكحو ناتسالقو نتي سماين مدرن زفتره قويتا إيسوس كريستوس أبزا عدد زيئة دك سوات كوا خندقو زي قرفو دك سوات كوا خندقو زي واردو بتعمي تواردون تقاليلون زوع على الله معالتيا نمن تايسي ندك أدام نسعى نخوص أدام كقرفو زنورة أدام نسدك دكو خقرفو زنورة أدام نسدك دكو خدفو زنورة أدام نسدك دكو بجغرافكو كو زنورة أدام نسدك دكو كسكولة زنورة إنه أتي في الصمع أملاخ زخونة أتني علم مرحانيس زخونة إيسوس كريستوس أبزع على تزيعة تسعيلو علم زدحنا الله دمو زفصص الله سوق زقورس الله معالتي على تعربي تبها زعل سي أفليت معالتي يعني ويتانا مرحانيتنا إيسوس كريستوس كسك ألن كالو كلاتهم أيهود أويان من تخوارد عرقانو ووصيهم كسقلوان كالو منو عينت كدان زيولو بمسمار كوغوان كالو أمونغو خلت شفتاتات كسقلوان كالو علم جن سألميتا مدري ينقد قيتا مقابرات تخفيتهم من طلعت بيت مقدس تقديدو كواخبت وديقهم صحايون سأليما ورحقون برهان ورحقون دم كوينا اتم كحزن زقبوهم بأمثال السلاسي استفتقروا فطوران الناس قلوون هالو اتم مهرانا أيهود مهرانا وريت بهالو فلاتات حقينا دك موسى دك أبراهام إنا ولزما زمكحو فلاتات بهالو الناس حقونا قلدون هالو اتن قزان فترتات منهم عينت نبابيت لباويت هياويت زي بلنقل فتاريان عرقانو خرأس لزيد ليو إنه حيس الميتا ورحون دم كوينا كواخبتون وديقوم مدرقون انقد قيتا أقوام قون تناويسو عالم مولئ تناويسو ويتانا إيسوس كريستوس كسكالن كالو سلزيزا معالت زي أفديتيا أزا معالت زي أننا ذكرنا
እንሰግዶ ስግደት እንታይና ክንዝክር ዝግበአና ጎይታ ኢየሱስ ክርስቶስ ካብ ቦታ ናብ ቦታ እናንጋላትዑ ካብ የማን ናብ ጸጋም ካብ ቅድሚት ናብ ድሕሪት እናወቕዑ እናገረፉ ደሙ ቲፍ እናበለ ብሓለንጊ እናወቕዑ ምጫጭ እናስተዩ ከርቤ እናስተዩ ኣብ ማእኸል ክልተ ሸፋቱ ሰቂሎም እስኪ ደኣ ይምጻእ ኤልያስ የድሕንካ እስኪ ትትጸውዖ የድሕንካ እናበሉ ክሰቕልዎን ከለው ጎይታ ኢየሱስ ክርስቶስ ግን ክብሪ ምስጋና ንዕብጽሓዮ ኦ ኣቦይ እግዚአብሔር ኣብ እቲ ዝገብርዎ ዘለው ኣይፈልጡን እሞ ሕደገሎም። ስለዚ ንሕና ኣብዚ መዓልቲ እዚ ንዝወደሉና ሰባት ይቅር ንኽንብል እናበልና ኢና ክንሰግድ። ምክንያቱ ክርስቶስ ኣምላኽና ዝገብርዎ ይፈልጡን እሞ ሕደገሎም ይቅር በለሎም። ስለዚ እቶም ዝወደሉና እውን ዝገብርዎ ይፈለጡን እሞ ይቅር በለሎም እናበልና ክንልምን እቶም ዝወደልናዮም እውን ከይድና የቕረበሉልና ንኽንብል እቶም ዝሕዘናዮም እውን ከይድና ክነራጋግኦም እቶም ገንዘብ ዝወሰድናሎም እውን ከይድና ገንዘቦም ክንመልሰሎም ኣብዚ መዓልቲ እዚ ክንሰግድ ከለና ክርስቶስ ኣምላኽና ደሙ እናፈሰሰ ክረአየና ኣብ መስቀል ተሰቂሉ ኤሎሄ ኤሎሄ ላማ ሰበቅታኒ እናበለ እናተናገረ ክንሰምዖ እቲ ከርቤ እናስተይዎ እቲ ምጫጭ ብሂ እናስተይዎ እናሃለው ክንሪኦ ኣብ ማእኸል ሸፋቱ ተሰቂሉ ኣብ ዕፀ መስቀል ተሰቂሉ ብምስማር ተወጊኡ ደሙ ዛሕዛሕ እናበለ እናፈሰሰ እናሃለው ክረአየና ክኽእለሉ። ምክንያቱ እዚ ተተረኣየና ኣብቲ መዓልቲ ንሱ ክንነብዕ ኢና ብትኽክል ንሰግድ ኣለና ማለት እዩ። ብትኽክል ናብ ክርስቶስ ናብ እግዚኣብሔር ዝቐርብ ስግዳ ንሰግድ ኣለና ማለት እዩ። እናበኸኻ ትሰግዶ ስግደት ኣብ ቅድሚ እግዚኣብሔር ቅቡል እዩ። ዘብከካ ምክንያት ከዓ ስለ ዝዘከርካ እዩ። ብሓቂ ደኣ እንተዘኪርና ኮይና ብሓቂ ንሰግድ ደኣ እንተለና ኮይና ናይ ብሓቂ ክንበኪ ይግበአና፣ ናይ ብሓቂ ክንሓዝን ይግበአና፣ ናይ ብሓቂ ንመዓርስናን ንኣሕዋትናን ክንጽሊ ይግበአና፣ ናይ ብሓቂ ዝበደልናዮም ሰባት ይቅር ክንብል ይግበአና፣ ናይ ብሓቂ ቅምን በቀልን ክንገድፍ ይግበአና፣ ናይ ብሓቂ ንሰባት ቀኒእና ናብዚ ይኮነ ንኽነእትዎም ሓሲብናዮ ዝነበርና ክንጉሕፎ ይግበአና። ስለዚ ኣብዛ መዓልቲ እዚኣ ጎይታና ኢየሱስ ክርስቶስ ተሰቂሉ ደሙ እናፈሰሰ ስጉእ እናተቆረሰ ንዓለም ንኸድሕን ንዓይን ንኣኻትኩም ንኸድሕን ዝገበሮ ውለታ እናዘከርና ንሰግደላ መዓልቲ ዕለተ ዓርቢ እያ። ዕለተ ዓርቢ እያ። ቀዳም ስዑር ወይ ከዓ ቀዳም ጽባሕ ዓርቢ ስቕደት ዘለና ኣብዚ ስግደት የለን። ጎይታና መድሓኒትና ኢየሱስ ክርስቶስ ኣብ መቃብር ዝወዓለላን ናብ ሲኦል ወሪዱ ንዝነብሩ ነፍሳት ዘውፅአላን መዓልቲ እያ። ስለዚ ስዑር ትበሃል ሲኦል ዝተሰዓረሉ ናይ ዲያብሎስ ሓይሊ ዝተሰዓረሉ ዝተበጣጠሰሉ ናይ ዲያብሎስ ካብ ዲያብሎስ ባርነት ደቂ ኣዳም ነፃ ዝወፅሉ ስለዚ ቀዳም ስዑር ይበሃል። በዚ ምክንያት ቀዳም ስዑር ንብሎ። መዓዘይና ክንደይ ክኢና ክንሰግድ ዝግበአና ግዜም በዝሕን ስግደት እንተኢልና ኣብ ሰሙን ሕማማት ካብ ሰኒ ክሳብ ዓሪ ስግደት ይስገድ እዩ። ናይ ስግደት ሰዓታት ብልምዲ ካብ ማለት ናይ ሓደ ሰዓት ገሊኡ እውን 3 ይጅምሩ ከምኡ ምጥማር ኣሎ። እቲ ዋና ግን እቶም ንሰግዶም ስግደታት ናይ 1 ሰዓት ናይ 3 ሰዓት ናይ 6 ሰዓት ናይ 9 ሰዓት ናይ 11 ሰዓት ኢና ንሰግድ። ብፍላይ ኣብ ዓርቢ ስቕለት ግን ካብ ንጉህ ጀሚርና ክሳብ ምሸት ይስገድ። በዝሒ ስግደት ኣብ ነፍሲ ወከፍ ናይ ጸሎት ወይ ከዓ ናይ ጸሎት ናይ ሰዓትና 3 6 9 11 እዚኣቶም 12 ግዜ ችርያ ላይሶን ቦቲ 12 ቦቲ 10 እናበልና ንሰግድ ማለት እዩ። ስለዚ እዚኣቶም ክራኸቡ እንተለዉ ክባዝሑ ጠቕላላ 4100 ከባቢ ስግደታት ይበፅሕ ማለት እዩ። ከም ስርዓት ግብረ ሕማማት ተሪእና እንታይ እናበልና ንሰግድ ምንጭ ትርጉሙ ኸ እንታይ እዩ?
ቀንዲ ኣብ ስግደት እንጥቀመሉ ቃል ኪርያ ላይሶን እምኖዲናይ ታኦስ ናይን ማስያስ ናይን ክርስቶስ ናይን አማኑኤል ናይን ትብሱጣ ናይን እናበልና እዚኣቶም ንጽል እንታይ ማለት እዩ እዚ ኪርያ ላይሶን ምንጭ ቃላት ናይ እዚ ቃል እዚ ናይ ግሪክ ቋንቋ ኮይኑ ትርጉሙ መጽሐፍ ቅዱሳዊ መሰረት ዝገበረ እዩ ጎይታይ መዓረይ መሓረና ማለት እዩ ጎይታ ወዲ ዳዊት መሓረኒ ከም ዝብል ማቴዎስ 20 ካብ 30 ክሳብ 31 ነብ ዘሎ ንሪኦ ማለት እዩ ጎይታ ንዓይ ንሓጥእ መሓረኒ እውን ሉቃስ 18 13 መጽሐፈ ግብረ ሕማማት እዚ መጽሐፍ እዚ ናይ ሰሙን ሕማማት ስነ ስርዓት ዝሓዘ ኮይኑ እዚ ቃል እዚ ያው ከከም ሕታሙ ኣብ ሓደ ሕታም ከም ንሪኦ ካብ ገጽ 1 ክሳብ 10 ዘሎ ንረኽቦ ኢና ማለት እዩ ኣብዚ ንሰግዶ ስግደት ንመን ኢና ንሰግድ ንመን ኢና ነቕርቦ ስግደት እዚ ስግደት እዚ ስግደት ንስሓ ወይ ስግደት ኣምልኮ ይበሃል ናይ ባህሪ ስግደት ኢና ንሰግድ ኣብ ሰሙን ሕማማት ስግደት ናይ ባህሪ ስግደት እዩ ማለት ሰላምታ ቅዱሳን ዘይኮነስ ንኣምላኽ ስለቲ ዝገበረልና ድሕነት ምስጋናን ምቕራብን ስለ ሓጢኣትና ድማ ምሕረት ንምሕታትን እዩ ጎይታና ኢየሱስ ክርስቶስ ኣብ ጌቴሴማኒ ተደፊኡ ስለ ዝጸለየ ንምንታይ ኢና ተደፊእና ንጸሊ ኢና ንዝብል ንምንታይ ኢና ተንበርኪኽና ብደንብ ንጸሊ ጎይታና መድሓኒትና ኢየሱስ ክርስቶስ ኣብ ጌቴሴማኒ ተደፊኡ ዝጸለየ ስለ ዝጸለየ ንሕና ድማ መከርኡ እናዘከርና ንሰግድ ሉቃስ 22 41 ቁጽሪ ንረኽቦ ኢና ስለምንታይ ኣብዚ ሓደ ሕቶ ኢሎ ሆሳእና ንምንታይ ኢና ንጅምር ሆሳእና ድሕሪ ሰዓት ኢና ንጅምር ናይ ሕማማት ብደንብ ታብ ድሕር ቅዳሴ ዘሎ ድሕር ዑደት ናይ ሆሳእና ናይ ሕማማት ኢና ንዝክር ስለምንታይ ካብ ሆሳእና ምሸት ንጅምር ክርስቶስ ዝተሰቐለ ዓርቢ ደይኮነን እዩ ንዝብል ሕቶ እዚ ብጣዕሚ ኣገዳሲ ሕቶ እዩ ኩሉ ዘልዕሉ ሕቶ እዩ ክርስቶስ ዝተሰቐለ ዓርቢ እዩ ንሕና ግን ካብ ሶኒ ሆሳእና ምሸት ክንሰግድ ይመርሐና ምክንያቱ ሰሙነ መከራ ስለ ዝኾነ ሕማማት ክርስቶስ ካብቲ ክሕዝዎ ዝተማኸሩሉ ጀሚሩ እዩ ዝቁፀር ምክንያቱ ዓርቢ ጥራሕ ዘይኮነ ታ ዝተማኸሩላ ነታ ናብ ስቕለ ተውፂሓቶ ዘኒያ ታ ዝተማኸሩላ ምኽሪ እውን ስለ ዝኾነ ካብ ዝሓሰቡላ ሓሳብ እውን ስለ ዝኾነ እዩ ዝቁፀር ካብ ሶኒ ጀሚሩ ጎይታ ብፀሓፍትን ፈሪሳውያንን ይንወርን ይፅረፍን ይዋረድን ይድፋዕን ይኽሰስን ነይሩ ትንቢት ንምፍፃም ኣብ ብሉይ ኪዳን ናይ ፋሲካ በጊዕ ካብ መበል 10 መዓልቲ ናይቲ ወርሒ ተፈልያ ትተሓዝ ነበረት ዘፀአት 12 ቁፅሪ 3 ክሳብ 6 ጎይታና ድማ እታ ናይ ሓቂ በጊዕ ስለ ዝኾነ ካብ ሶኒ ጀሚሩ ንሕማማት ተፈልዩ ስለ ዝተዋሃበ ንሕማማት ንስቕለት ስለ ዝተዋሃበ ስርዓተ ቤተ ክርስቲያን ነቲ ዓርቢ ዝተፈጸመ ዓብይ መከራ ንምዝካር ካብ ሶኒ ጀሚሩ ብጾምን ብጸሎትን ክነዳልዎ ትእዝዘና እዚ ስርዓተ ቤተ ክርስቲያን ኣብ ስርዓተ ቤተ ክርስቲያን ከም ተቀድም ለዝጠቀስኩ ኣብዞም እብነዲ ናይ ዝብሉ ቃላት በቀደም ሰዓት ትርጉሞም እንተሪና እዞም እብነዲ ወይ እብነዲ እናበልና እንጥቀመሉ ቃላት ኣብ ግዜ ስግደት ኪርያ ላይሶን እብነዲ ናይ ምስበልና ስዒቦም ዝመፁ ናይ ምስጋና ኣምልኮን ቃላትን እዮም እዞም ቃላት እዚኦም መብዛሕትኦም ካብ ቋንቋ ግሪክ ዝመፁ ኮይኖም ኣብ መጽሐፍ ግብረ ሕማማት ብዝርዝር ሰፊሮም ኢና ንረኽቦም ማለት ብተኸታታሊ ከም ዝስዕብ ቀሪቦም ከም ዝስዕብ እንተሪእናዮም ማለት እዩ ቀሪቦም እብነዲ ናይን ትርጉም ኣምላኽ ወይ ኣምላኽ ማለት እዩ ምንጩ ካብቲ ዞስ ዝብል ናይ ግሪክ ቃል ዝመፀ ኮይኑ ኣብ ግብረ ሕማማት ከም መፀውዒ ኣምላኽ ንጥቀመሉ ግብረ ሕማማት መእተዊ ክፍሊ ስግደት እዩ ማለት እዩ ናይን ትርጉሙ መሓረና ማለት እዩ እዚ ቃል እዚ ካበይ እዩ መፅኡ እንተና ምስቲ ኪርያ ላይሶን ዝብል ተኣሳሲሩ ዝመፀ ኮይኑ ንልማኖ ወይ ከዓ ንልመና
እንጥቀመሉ ቃል እዩ ዝቃዚ ካብ ግሪክ እዩ መፅኡ ማለት እዩ ኣብዚ ሰሙን ሕማማት ኣብዛሕቶም እናፀዋዕና ንሰግደሎም ከባቢ 12 ቃላት ዝኾኑ ኣለዉ ብቀደም ሰዓም ተሪእናዮም ብዙሓት እዮም ካብዚኣቶም ግን ኣብ ሰሙን ሕማማት 12 ግዜ ችርያላይሰን ክንብል ከለና እቶም ቀንዲ ቃላት ምስ ትርጉሞም እዞም ዝስዕቡ እዮም ንርአ ቃል ብግሪክ ማለት እዩ ትርጉሙ አምንስቲ ኦ ጎይታ ተዘከረና ማለት እዩ ትብሱጣ ወይ ከዓ ሙዳስጣ ትብሱጣ እንደገና ዲስቦጣ ከዓ ይኸውን ጎይታ ካብ ኩሉ ንላዕሊ ዝኾንካ መሓረና ታኦስ ናይን ኣምላኽ መሓረና ማስያስ ናይን መሲሕ ልኡኽ ቅቡእ ቅዱስ ኣምላኽ መሓረና ኢየሱስ መድኃኒትና ኢየሱስ ክርስቶስ መድኃኒት ለኣኸልና መድኃኒት ኩነና መሓረና ክርስቶስ ንጉሰ ነገስ ክርስቶስ ንጉሰ ሰማይ ወምድር ዝኾንካ ክርስቶስ ክቡር ዝኾንካ ንጉስ መሓረና ኣማኒኤል ኣምላኽ ምሳና ኢኻ እሞ መሓረና ትብሱጣ ኩሉ ዝሓዘ ኣምላኽ ኢኻ እሞ መሓረና ኩሉ ትኽእል ኢኻ እሞ ኩሉ ክእለና ናይን መሓረና እምኖዲ ሓያል ኣምላኽ ኢኻ ናይ ባህሪ ኣምላኽ ኢኻ እሞ መሓረና ናይቲ እውን ዝብለሉ ጸሎትና ስምዓና ችርያላይሰን ጎይታ መዓረይ መሓረና ይብል እዚኦም መጽሓፍ ቅዱሳዊ መሰረቶም መወከስን ኣለዎም ማለት እዩ መሰረትን መልዕልን ኣለዎም እዞም ቃላት እዚኦም ኣብ መጽሓፍ ቅዱስ ብፍላይ ኣብ ሓድሽ ኪዳን ብዝተፈላለዩ ቋንቋታት ማለት ብግእዝ ተተርጉሞም ንረኽቦም ብዕብራይስጥ እውን ንረኽቦም ብግሪክ እውን ንረኽቦም ዕብራይስጥ ግሪክ ዋና መሰረቶም ኣብ ሮማይስጥ እውን ተጻሒፎም ክንረኽቦም ንኽእል ኣማኒኤል እንሆ ድንግል ክትጸንስ እያ ወዲ እውን ክትወለድ እያ እግዚኣብሔር ከዓ ምሳና እዩ ዝብል ስሙ ከዓ ኣማኒኤል ክትሰምዮ እያ ኢሳይያስ 7 ቁፅሪ 14 ማቴዎስ ምዕራፍ 1 ቁፅሪ 23 ንረኽቦ ኢና ማስያስ ንሕና ትርጉሙ ንሕና ነቲ ትርጉሙ ክርስቶስ ዝተባሃለ መሲሕ ረኺብና እዩ ዮሃንስ 1 ዮሃንስ 1 ቁፅሪ 41 ንረኽቦ ኢየሱስ ማለት ከዓ ንሱ ንህዝቡ ካብ ሓጢኣቶም ከድሕኖም እዩ እሞ ስሙ ኢየሱስ ክትሰምዩ ኢኺ ዝብል ማቴዎስ 1 ቁፅሪ 21 ንረኽቦ ችርያላይስወን እዚ ቃል እዚ ኣብ መዝሙረ ዳዊት 6 ቁፅሪ 2 ብግእዝ ተተርጉሙ ክንረኽቦ ከለና ኦ ጎይታ መሓረኒ ከምኡ ድማ ጎይታ መሓረኒ እናበለ ዳዊት ቅፅል እዚ ብግሪክ ችርያላይስወን ማለት እዩ ቀፂልና ነዚ ኣብ ችርያላይስወን ኣብ ማቴዎስ ወንጌል እውን ምዕራፍ 20 ቁፅሪ 30 ኦ ጎይታ ወዲ ዳዊት መሓረና ይብል ስለዚ ብግእዝ ናብ ግእዝ ተተርጉሙ እዚ ናብ ትግርኛ ተተርጉሙ እውን ከምዚ ንረኽቦ ማለት እዩ እዚ እዞም ኩሎም ቃላት እዚኦም ኣብ መጽሓፍ ቅዱስ ዝተመስረተ ትሕዝቶ ዘለዎም እዮም ኣብዚ ብጠቕላሉ ግን ካፍቶም ናይ ስርዓት ማለት ናይ ሰሙን ሕማማት መጽሓፍቲ ሓደ ዝጥቀስ መጽሓፈ ግብረ ሕማማት እዚ መጽሓፍ እዚ ቀንዲ መምርሒ ሰሙን ሕማማት እዩ ኣብቲ ናይ ውልቃዊ ጸሎት ማለት ኣብቲ ናይቲ መዓልታዊ ጸሎት ናብ ሰሙን ሕማማት ዝብል እዞም ኣስማት እዚኦም ከከም ሕታሙ ገሊኡ ካብ ገጽ 1 ጅምር ገሊኦም ከዓ 12 ጀሚሮም ክሳብ 50 ገጽ ከከም ሕታሙ እዞም ዝተዘርዘሩ ቃላት ምስ ትርጉሞም ሰፊሮም ይርከቡ ኣብ መጽሓፈ ቅዳሴ እውን ብዝተፈላለየ መልኩ ኣብ ጸሎት ዕጣን ክንረኽቦም ኢና እዞም ቃላት ነንወይኖም ዝተጻሕፉ ዘይኮኑስ እቲ ስግደት ናይ ኣምልኮን ልማኖን ስለ ዝኾነ ነቲ ዝስገደሉ ዘሎ ኣምላኽ ብዝተፈላለየ ኣስማቱ እናፀዋዕና ምሕረት ንምሕታት እዩ ምክንያቱ ተሓደሹም ንወይኑ ናይ ካሊእ ኣምላኽ ተሓደሹም ንወይኑ ኣምላኽ ማለት ኣይኮነ ናይቲ ሓደ ኣምላኽ ዝኾነ ሽም እዩ እዞም ኣስማት እዚኦም ድማ ብዝተፈላለየ ቋንቋ እናፀዋዕና እግዚኣብሔር ኣምላኽና ኢየሱስ ክርስቶስ ምሕረት ካውርደልና እንውለሉ ሕማማቱን እናዘከርና ግርፋቱን እናዘከርና ስቕለቱን እናዘከርና ተዓረቐና እናበልና እንልሙነሎም ናይ ጸሎት ቃላት እዮም ናይ ጸሎት ኣስማት እዮም
ስለዚህ كوران أمنتي أرثوذكس وهذه بيت كريستيان نايب حقي ندحر دا سجدتكم زي كوينو ندحر دا أبويتانا يسوع كريستوس أنا قبل تسقيلو ندحر دا أنا قبل لحميمون ندحر دا أنا قبل تجريفو ندحر دا أنا قبل مقابر آتيس نحنا خير نجزي أبير كنبل تاي نجبر نخون نحنا نجزي أبير كنبلسي كندينا تاي مسوعة نخف نخون እግዚአብሔር ድማ ካባና ዝደልዮ ምንም ነገር የለን እግዚአብሔር ካባና ዝደልዮ ጥራሕ ንጹህ ልብ ኮይንካ ሃይማኖታዊ ኮይንካ ሃይማኖትካ ጸኒሕኻ ኣብ ትእዛዙ ኣብ ሕጉ ኣብ ስርዓቱ ጸኒሕኻ ኣብ ቤቱ ቆይምካ ስጉኡ እንደምን ተቀብልካ ብንስሓና ተሓጸብካ ምንባር ይደል እግዚአብሔር አምላኽና ስለዚ ኣብ ከምኡ ህይወት ደንህሉ ናይ በሐቂ ክርስቶስ አምላኽና መስዋዕት ይኸፍለልና ኣሎ መስዋዕት ኾሊልና እዩ መድሓኒት ኮይንና እሞ ምናልባት ነቲ ዘድሕንና ነቲ መድሓኒት ዝሃበናሲ ከመይ ንጥቀሞ ንህሉ ከመይ ንሪኦ ንህሉ ከመይ ኢኹም እስኪ በእውነት ከመይ ኢና ኣብ ውሽጥና ኩላትና ክንሓቶ ዝግበአና እዩ ኣብ ውሽጥና ዘሎ እዩ ኣብ ሕድሕድና ዘሎ እዩ ስለዚ ኣብ ሕድሕድና ከመይ ከም ዘለና ننمحرسنا اسكي هوتنا نمرمرنا نايب حقي على الصمون حمامات انتاي مالينا إنا نسجد زلنا كم قدمي زناغورو زنوركو سجدت كنسجد كلنا قدم كله فقري كلو ناخل له قدم كله نصوص زخونه لب خلو ناخل له قدم كله تحت ناخل ناخل له قدم كله تصاوارنت كلو ناخل له قدم كله كعلاينت كلو ناخل له عرس امنت كلو نالو عرس امنت مالت أنا سنفية نابلكا زي كونس أنا ندحرنا እግዚአብሔር ቀሪበ እግዚአብሔር ከቅርበኒ ይኽእል ይዝር ዓርሰ እምነት ክልወና ክኽእል ሎ ኢለየ ስለዚ እዚ ኩሉ ደህልባና እዙይ ናይ ኩላትና እዮ ገዛኢ እሞ እዚ ሰሙን ሕማማት እዙይ ብሰላም ሎማዓንቲ ኣጀሚርና ኣሎሞ እግዚአብሔር አምላኽ ደግሞ ክሳብ ትፍጻሜ ክሳብ ትንሳኤ ኣቕኒው ብርሃነ ትንሳኤኡ ንምርኣይ እግዚአብሔር አምላኽ የብቃና لما أنتي سوني مرجم بلس ويكع مقصفة بلس أنصوه بيت مقدس عفز ذكر له معلتي كوينا إنا زي ممع عدز خنا قال ننحد حدنا من أنتي عقمنا ننشتي انتن آسي تنسقدون من تاي مخانو نمن كم سجد زلنا كنفولت أصل زقباء نزي فيديو زي عدالي لكم زلهم كوران تملكتي نزي فيديو زي سميعهم أبصبو هيوت ناي سالسا ناي سسا ناي مئتي مفريت خون تكونو سناي تمنيتي ناقلسكو بتي كولتاف لساني زقاري كلام زتقعدلك علاتن زتبالاشو عنقان بقافة ملايتن بقافة ديك أونتن نخير ملي نات أيوكو نايلو معانتي بروغرامي عاوزي ودي اللهو سلامك زي أفير مساخم يخون صبوق سمن حمامات نفسنا تقدسوا له سمن حمامات يقبر لنا زي أفير سلام